ሻሎም። መዝሙር ዳዊት 34 ፍቕዲ 10። ኮራኹር ኣናብስ ይስእኑን ይጠምዩን፣ እቶም ንእግዚኣብሔር ደልይዎ ግና ሰናይ ዘበለ ከቶ ኣይጎድሎምን እዩ። ኮራኹር ኣናብስ ክስእኑን ክጠምዩን ዘይሕሰብ እዩ፣ ግናኸ ቃል ኣምላኽ ከም ዝጠምዩ ይነግረና። ሕልፍ ብዝበለ ግና እቶም ንእግዚኣብሔር ብልቢ ዝጸባበይዎ፣ እቶም ንኣምላኽ ንኸኣልነቱ ዝጸባበይዎ፣ ብምስጋና ዝጸባበይዎ ውሉድ ኣምላኽ ዝኾኑ ግና ሰናይ ዘበለ ከቶ ኣብ ህይወት ከም ዘይጎድሎም ይነግረና። ብክርስቶስ እንድሕር ደኣ ኣሚንካ፣ ንወዱካ ድሃበካ፣ ከመይ ደኣ ምስኡ ኩሉ ዘይህበካ? ሎሚ እምበኣር በዚ ቃል ዕረፍ፣ በዚ ቃል ዝተረጋጋእ። ነቶም ንእግዚኣብሔር ዝደልይዎ ሰናይ ዘበለ ከቶ ኣይጎድሎምን እዩ ዝብል ቃል ኣምላኽ ኣሎ። ነዚ ተኣመኖ። እግዚኣብሔር ድማ ሰናይነቱ፣ ጽቡቕነቱ፣ ጉስነቱ ኣባኻ ኣይቅየርን እዩ። እምበኣር ሎሚ በዚ ቃል ዝተጸናናዕ፣ በዚ ቃል ዝተጸናንዕ እዩ። ብሽም የሱስ ኣሜን።